يا غني لي كم يحضركم دمون كمتي زتلمده عب ناي ودنا صنت تግራይ مجلس صاوعي تخويركم او زسترخوكم كلكم سمويا ميدياتاتن بشمين بشم ودنا صنتن زلني مسغانا خقرب بمقصال دما حد التوسنو نطفታት አለው ነው ማንቲ ክንገልጾም ዝደለናዮ ነታት በብጊዜው እና حمقን ናብ ዝخفأ ኩነታት እና خدن እንበር ምምሕያሽ ዝረአሉ ኮይኑ አይረኸብናዮን ኩላትና ንነብሮ ዘለና ንሪኦ ዘለና ህይወት ስለ ዝኾነ ምስክርነት ዘድልየውን አይኮነን ሓደ ብጣዕሚ ዘገድሱን ዘሰኻኽፉን ነገራት ግን ካብ ዕለት ሓደሽቲ ኩነታት እና ተፈጠሩ ከም እና መጽ ይኸደለው ስለዚ እዚአቶም አድሬስ እና ገበርና መሓድ ሰማዕ እንተሎ ጽቡቕ እንተ ዘይኮነ ብውሕዱ ጉዳይና ናተረድእና ንገብሮ ዘለና ናፈለጥናዮ ንጠፍእ ዘለና ምዃንናውን ምርኣይ ምግላጽ አድላይ ስለ ዝኾነ አባቶም ሓደ ተወሰኑ ነጥብታት ንመልዓል እዩ ናይ ትግራይ ኩነታት በሓፈሻ ዝምልከት ነገር ሓደ ነልዕሎ ዘለና ጉዳይ ካልኣይ ዝተፈላልዩ ኢኒሺየቲቭ ሰለው በትግራይ ይኹን በመንግስት ፌደራል ዝተልዓሉ ዝጸንሑ እዮም አክቹዋሊ ግን ሓዘ ዘለው ልብርኪ ድማ ክንሪኦም ዘለና ነገራት አለው ባውሩ ኣብዚአን መሰረት ጌርና ኢና ለማዓንቲ መግለጽ ክነሆ ትግራይ ካብ ናይ ፕሪቶሪያ ስምምዕነት ነዘ ዘሎ ኩነታት እንድሕርኢና ናይ ትግራይ ዋና ፈተናታት ኮይኖም ዘለው ካፍቶም ግዳማውያን ተጻባእቲ ንላዕሊ ናይ ውሽጢ ሕማቅና እዩ ናይ ውሽጢ ሕማቅና ድማ ብመሰረታውነት እቲ ኣብ ስልጣን ዘሎ ሓይሊ ዝፈጠሮም ጸገማት እዮም ነይሮም ተወሓደ አው ጥራሕ ትኩረት ጌርካ ቃልስ ምግባር ይካል ነይሩ ከም እንዳገበርናውን መጽና ኢና አንፈት ቃልስና ናፍት ናይ ውሽጢ ናይ ፖለቲካው ድቀት ስለ ዝኾነ አንፈት ቃልስናውን ናይ ውሽጢ መሊስና በውሽጢ መስጠጣን ፈጠርና ናይ ደገ ተጻውኦታት ምምካት ንኽእለሉ ዕድል ክንፈጥር ኢና ዝብል ነይሩ ሎሚ ትግራይ ከም ጥራሕ ዘይኮነት ዘላ ብፍላይ ብሄራዊ ቃልሲ አንፈቱ ስሒቱ ዝጭበጥ ዘይብሉ ዝተሓዝ ዘይብሉ ኮይኑ ከምዚ ሕዚ ፋሕብትን ክብል ወይ ውሽጣዊ ፍርሰት ክገጥምና ልዕልቶም ናይ ግዳም ተጻባእት ንብሎም እቲ ናይ ተጋሩ ቃልሲ ባዕሉ ንባዕሉ ዘጥፍእ ቃልሲ ኮይኑ ኢላ ረኺብናዮ ዘለና ማለት እዩ ካብ ውሽጢ ያትፈርስ ዘላ ካብ ውሽጢ ንኽትፈርስ ድማ ምኽንያታት ምጽብጻብ ዝከኣል እኳ እንተኾነ ቶም ሓይልታት ግን አፍቱ ገዛኢ የዝብል ውድብ መራሒ የዝብል ውድብ ዘለው ጸገማት ጥራሕ ዘይኮነስ ዋላፍቲ ናይ ደንበ ተቃውሞ ዘሎ ሕማቅውን ኣዝዩ መሰከፊ ናኾነ ይመጸሎ ውድባት በብመዓልቱ በብለይቱ እናበቆላ ዝሓድራሉ ኩነታት ምህላው ጥራሕ አይኮነን ውድባት በዝሕ እንተሃለየን ዘይመጸገመ ነይሩ ነገር ግን ኣብ ዕላማ መሰረት ዝገበረ ወዳድባን አፈጣጥራን ዘይኮነ ዘሎ በመሰረታውነት ናይ ትግራይ ብሄርተኝነት ንምቆረራስ ወይት ብሄራዊ ቃልሲ መልክዑን ምጥፋእን ፍርክስክስ ክብል ብዝገብርን መንገዲ ይፍጠሩ ምህላዎም ሞድማ በብድሕሪኦም ካልእ ሓይሊ ዘለዎም ኮይኖም ክትሪኦም ከለኻ ኣዚ መሰከፍ ኮይነሎ ማለት እዩ ሶ ትግራይ ብተጋሩ ናይ መፍራስ ፕሮጀክት ናይ ግዳማውያን ድሌት እኳ እንተኾነ ናይ ግዳማውያን ተጻባእቲ ድሌት እኳ እንተኾነ ትግራዋይ ግን በአግባው ክግንዘቦ ክነቅሐሉ ክርድኦን ክጥንቀቀሉን ዝግብኦ ኩነታት እናሃለወ ዋና መጣቃዕቲ መዳኸርቲ ኮይኑ ዝርከብ ዘሎ ኮይና ንርከብ ዘለናውን
بعلنا عبدن بتقاومو زلنا تجارب مخنا أزي مسكفي محزن خوينا له مالتي سلازي زي زملكت مستي ناي إثيوبيا إنيشيتيف ستححزنا نوقعو وقع خلينا يو بأوروخ نحزو زلنا جن ناي تجري بهراو قالسي أو كبير حدا جودي وخمس اللي ناي ناس النت قالسي أو حدا جودي وي ناي ناس النت قالسي حدا جودي وطرح يكونه بعلوتو بهراو قالسي ناس النت دي خمسة ولاس زحش أوتونومي هالليوا عف زلات تصنح سناي حزب وسانو خوينو بمسرته بحزب وسانو خوينو جند ما تناي بهر البحال قالسي خو قرارس تحت تجراي زعنبو نجارات نتجراي زفرسو مخانم يفلتيو كمود مناس النت كاب نوح جزء جميرنا لعلن تحت تجراي زجبر بهراو قالسي زبحال يلن زبل أمر حزنا أنا نكالس نيرنا جن عب تحت تجراي مودة بجميرهم بأورو دمان توناي تجراي بهرتين النت نواقعها إثيوبيا زجبر كوشمشم بزح الله مالتي إثيوبيا عدناس كنبلا ولا جونوسايد فتسمت عدس كنبلا بونا نجورو نجر انت زخون أي مخافن جن ناي تقاومو بوليتيكا ناي بتوخو بوليتيكا يخوين عبز هذا ساعات مس زخوانا أكل زلو حركان نعو حركان كان موزع خبهال إثيوبيا زفت سمتهم نجارات أكل الكاميرين أكل الكاميرين راح يكونن محساب تقليل كجبناتها محساب مود ما استفلالو جزيات نسمعون نردو نريو قداي ناي تجراي كوينات ناي جونوسايد كوينات زي كونس تحتنا يولقا خويناتيو انتبهالوكا كنقح انت زي كيلنا تمزابلتي اب كندا نارغفو تمزابلتي زتاكبه حدا قدوسات زاكبو مخنيات فطير كاننا منطلكا خنقح انت زي كيلنا زخون عينت بهراو اجندا خيهلي زسرح سرحتي كانكحنا ندحر زي كيلو مس إثيوبيا زهلونا إنجيجمنت بونا نجور زلنا إنجيجمنت هيكونن مالتي أين الرخاء يبحلن مخنياتو خن الرخاء زجددنا نجر سلازله حق الله ناي بريتوريا اسم معنتون الله حق منجستن بناي بريتوريا اسم معنتن مسرتي بأورو مس إثيوبيا خلينا زخ ركب كن كانوا زجبنا حوافي جزياو من محدار بمتكال ناي بريتوريا اسم معنت بمول النت كفتسم مجبر حدا قدايو عبيتي مسرتاوي حق منجستاو حطوتات كملو ستخوينهم دماغن تم حق منجستاو قدايات أنا أشتي كوميتيات نتايش كازملو سزيكونو ويتي تجراي وكيل بزي لساعات ببوليتيكا ودابتات وي بشماغلتات تبيلك خفتح زجبر زخية صعري أزي حدا جنيايو جنو كل تريو حوحاتن كاب حوحات زتفنجلو حيلتاتن كلهم نيثيوبيا زلوم باهجي بستفلالي منقد ولا يغلصو اب إثيوبيا زلوم متأسسار نتناي تجراي كالي تترفه نتو زتخفل مسواعتنت ديسكريديت زغبري نعو زوارد نعو زحسر بوتا زيهب المت بزبل درجه خغلص زخيل غداي مالتي إثيوبيا بصلات طرح يكوننا صلئي سلازلنا أيكونن إثيوبيا هاجرنا أيكونتن نبل انت صلأنا يوون زي يصلئ تجبرن بوجنا كم ولقب كم دجنون إثيوبيا كفتو زغبر صنقاق مخنيات يلن صنقاق مخنيات يبلنا إثيوبيا خنفوت زغبر أبيرنا إثيوبياوياننا خنبل زدفئنا جن عرسة صلات عرسخا زي مفلات عرسة متحاتي كاو يزبقس كالي خونه يقول خونه يخيل تعدي سرعات زلو حق منجست زلو عدي حق منجستاو منقد خفتهم زخيل نجرات إن أوجه كاب تاريخ كاب حلنا كاب مواقراو سفرة كحكاهم كتفون اللهم تقاريلو بعلي عم ميديا أوجو أبيات كريستيانات حيزو مساجدات حيزو شيخاتون باباساتون حيزو مسقلون قالون أمريحو جونوسايد كفتسم وفيرو زمصه
حيل عالم كله أواديدو زمت حيلن سرعتن أكبات إرنا هاجرنا يا خنبل زجبر مخنيات يلا أنت تطلعنا مخنياتاوي مطلعنا أنت تطلعنا ياون مخنياتاوي نجرجن political projectنا كابت طلعتنا إثيوبيا زبقس زي كونس مخنياتاوي زتنتن عالم زفلطو سقاي زلنا حزبينا سقاينا بعلنا رسعنا بدولات كنسنا بدلت مسيلنا خنقرب زغبرنا يوم مخاتات كتعسنا نابز خيل كونتات تتعسنا نفتو ጨብራቅረቅ كنات زغبر كيدغن امو كاب تغارو بفلاي دما ام مخته زنورو تغارو بعلم تخلخلت تقالست زنورو خوينم اب غز غداي زي اتيم مرأي محفري زحفر غداي ايو تبيهر فرخرخ يلولو نزي زوكل ايا تساينولو كم حزبي منغست زفرسنا حزبينا منغستنتنا ايجنسينا زتمنطلنا حزبينا كاوزي وريدنا نغورو وغبي كاوزي وريدنا انخدو بوليتيكاوي نسرحو بوليتيكاو بروباغاندا يكون كالي نبعلها زقتل سويسايد نفصام مالتي عرسقتلت مسمراي ዛ አመሳሰሉ ሁነታትዮም ንሪኦም ዘለና ማለት እዩ ስለዚ ዞም ነገራት ዚአቶም ከመዮም ክረዩ ዘለዎም ተጋሩ ብስሩ ኮፊልና ናውነና ተመሊስና ናበይ ንኸይደለና ዝብል ሕቶ ክንሓትት ዶ ኣይግባእን ኣበይና ነርና ሕዝንታ ኢና ዘለና ናበይ ከኢና ነምርሕ ዘለና መዓልታዊ ብውሽጥና ዘሎ ፍርሰት መዓልታዊ ሰባት ይقتሉ ሰባት ይጭወዩ ሰባት ደሃዮም ይጠፍእ አበለው ኢልና ይንሓትትን እዚ ናይ ምሕላው ሓላፍነት ዘለዎ አካልውን እንታይ ይገብርኩም ዘለውን ሓሳብ ክህብ ሰሚዕና ይንፈልጥ በተደጋጋሚ ለምሳሌ ናይ ፊልሞን ጉዳይን ኣብ ቀረባ ጊዜውን ሓደ ኤርትራዊ ጠፊኡሎ ካብ ትግራይ መጸግዕ ክትኮኑኒ ኢሉ ዝተጸግዐ ሰብ احلفنا هيبنا انت خويناون جبني حلفوا ذهبا بجبن كحتت زقبوي ناي مورال حطوون يزي زي متص ناي مورال حطو يمتصي سلازي بتاريخ بمورال بحقي بوليتيكا بخلون نتمزن ودقات طرح يخرق زخيل اب حد جزا خشع زمتص نصبو انت زي حالينا زي غداي زي نحدن كلتن بليعو زترف غداي ايكونن ندحر حلفنا زي هابنا كوينا دما تجراي جاهز ولا بري سلازلو حلاو سلازيبلا أيا سلازيبلا موعاليت ناي شعبيان ناي بلصقنان شفاتو خوينا الله مالتي أتيوم كم دلا يمزقور الله عد خوينا الله زي مالت سرعة يبلنان مالتي زي مالت زحلو أيا يلن مالتي نحرد ككابزو عالكايو تمنتيل كاتوسد كوينكا موزيخ كلاخل كدحن زخيل سرعة تزي هالويكا كابزن لعلي أناركيزم كهلا يخيلن كابزن لعلي سرعة ألونت حق ألونت كهلي أي خيل جن تخوين نريو زلنا نسوي بتخالق مداي أب كندا أب تميت زرقنا يوي ناي حساس قداي زرقنا يوي ولدين تاي خونولو حوات تاي خونولو قد ما حد عمت سلسة ودبات كويننا خيدنا زرقنا يو أقالي عنا نيرنا الشعوت حيزو موت نيرو تميت نيرو جندما ورك بخالي مداي حفس نيرو سب هفتي اكسكافاترات حيزوم نايتي دي اف حلو تتغيرلهم جنتم تمزابلتي ولات ببهلاو منجدي هصانات قلعو كاري وزخولو ነገር ኳ ተخلكيلو ببهلاو منجد اريوم ميتس كلتا ميتس رخيبوم تنفاس كحدرو زخولو منجد ኳ استخلكيلو حزبنا عصبو تقاليعو زنورلو خنتا تقاليعنا نيرنا حزب قربا بناي محبراو ميديا نطفتي قلعو استقاليع دمارينا ينا استقاددو خنتا اذا زللو غيزه بتግራይ ይኹን በኢትዮጵያ ዘሎ መንግስታት ጥራሕ ዘይኮነ ማሕበረሰብ ዓለሙን ግቦ ኣሎ እዩ ተመዛበልት ከድሕን ካብ ጥሜት ከድሕን ግዴታ ኣሎ እዩ ትግራይ ባዕላ ደልያ ዘምጽቶ ጥሜት የለን ትግራይ ባዕላ ደልያ ዘምጽቶ ጄኖሳይድ የለን ስለዚ ዓለም እናረአየት ዝተፈጸመ ግፍዒ ዓለሙን ግቦ አኸይትዋጻ ናይ ኢትዮጵያ መንግስት ግዴቱ ኸይዋጻ تناي تجراي ناي وشتي فرصة حمقن ناوز قداي زي قالعنا
إذن هلو لومي ما مخنيت هاجركا هفت متأخر زبل حدا جرحه تجمير الله بدا جزيرة من حدار تباهلو حوحات كم زي عينت كيد جميرهم الله نايت أمت هفتي أوديتا يجبرن أبي كم زلوا زتوجه حقها ورقي أوديتا يجبرن أبي كم زلوا كما نايم خطة تباهلو استأكد جنزب أبي الله أوديتا يتجبرن أي يجبرن أي العلن مريت ببجيزو يشنشن الله مالت نهزب زي كونه يورر الله مالتي مريت يورر الله زي أوديتا يجبرن مدحانيت تسرقوا أوديتا يتجبرن رديت تسرقوا أوديتا يتجبرن بتجادلتنا زمارخوا من زكاة ألوان النايت ألاتي عطوار تسرقوا تشيتوا أوديتا يتجبرن زخلوا عبزي تجبرلو حازد ما تملسكا حدا قدوس حدا لبام بزوا سدا إنيشيتيف منتيلكا كاب حد أي كونسيمابل مواجهة تجبر وي كتقرص كمستوس كبلعوس كابغاليوس زجبر زلوا وفر الله هفتي يكون انتفيو منجست تجراي وي جزيا من محدار تجراي كم حدروس لزي كعله زز ترخبت هفتي أم قرمات سلازلو دا أمبر نناي ولقخان نناي وجلخان هفتي أم خعبات سلست سمارينبر زم حدر هفتي سلست سأنا يكونن من محدار سلازي تخالو ناي بوليسي ناي استراتيجي صقامي ناوز كله قدايو دي قلنا زلو كاوز زلو صقام زي كدحنا زقول أكلات كاو نخيد حنا ون نخد حنا نقددو نخيل نجر نخيل نجبرون زدرادر عقم زلو أنفتو زفلت بوليتيكاو بروجكت زفلت حيل سلازي بلناي مريحنت سلازي له بوشتت زخون زلون نسو مالتي قلتات جن بزحاتي حيل تبتن هفت تتأخخ تهفتن حزب تجراي يوعلي كقدم زنورو ناي حيلتات تجراي متأخخ على سرحي أو وشتنا حيلتات تتأخخ بكا عقم أكيبكا حدا مؤخل بوليتيكاو سرعات فتيركا بهراو حدنت الرجاجيسكا مس ناي قدام أكلات كتدرادر اللي بتخيل مسرح تدرادر حاجة من كستديو بسمع بريتوريا ديو كتدرادر اللي بتخيل تدرادر كا روح حمر رجعت إنها تخاله ببجون خاوين كذا أم بايمني ورساز عينو تخركر ناب هل خنتخنن بوليتيكا زوسد بوبلنا بعلنا نتجراي نفرس لنا بعلنا تجارو لعلمانم نتجراي من كرسا خوينا يالنا نفرس لنا هلا ونا نفرس لنا بعلنا تجارونا عزها لنا نهلي بفلاي دما أمرار حزلوا مالتي بمرار حبرك زلوا أكلات بفلاي أب برخاي حلي وكتماي حلي وشتي حلي بزي قدس زخدوا وزلوا خيادو عزي مسكفن عزي حدا جنيان إيو مالتي بهرتنينت بهراو قالسي نمقبر تو حدا محقوفي سنة حسابي وي حدا كم سوشيال موفمنت والمسادي قال كم بوليتيكا ايديولوجي مسادي قال جن بمسرته ثلاثة نجارات كريء خيل الله ثلاثة نجارات خلوا والله بوحدو مالتي بزحمة تاني كعلي بهرتني النت نجار جنت حدا تم ثلاثة خامنو لهم نجارات مسرته يعني نجارات حدا the conscious belonging زبلوي نت بهر نت collective بونا نات أيو زبل belonging الناس كهلي نخل الله مالتي زي بونا ناتين نت سمعت أمناي تجراي مالت أنا إيه من النتايج تجراي لك خلا أنا يتنخي زبل سلازم عقو نزو ناتاي زخون نزو أنا زخون كل نجار كجور زخيل نجار بونا نخنجبر زخيل يلا سلازم conscious belonging not collective وساني نجاري عبز الرأي زلقن belonging الناس مهلا ويكون نزل هذي أنا إيه تجراي ملكتني عدّيو زبل زي كنا زمت زلوا أنصار تبيهر تجارو خينا مالت أنصار زخون حيل نجت مزلنا أنا مثلاً أنصار تبيهر ما نقدامه يعني زربح ملك مالت نجورق علسي برتعو سلازلوا إيه تزسك فنا زلوا تخيل أي shared narrative بهراوي تاريخ كهللو ناي حوار زخونه بهراو تاريخ يخلي الناس جبا أو كذا قالسي أفتو active ناي جنوسايد كوينات ناي حوار زخونه تاريخ نيرون ناي تقادلتنا تقرأي هاجريا
እንዳበሉ ተጋዲሎም ተሰውዮም ንህላው ኢሎም ከካብ ዝነበሩ ሞት መሪጹ ዝመጽእ ሰብ የለን ድሕሪ ሞት ዝርከብ ውልቃዊ ረብሓ የለን ብውልቃ ክትርባሕ ትኽእለይት ኣይኮንካ ንድሕር መስዋዕቲ ተወፊኻ ድሕሪ መስዋዕትኻ ክርባሕ ዝኽእል እስኻነትካ ግን ኣሎ ትብሄር ኣሎ ምእንተ ትብሄር ኢልካ ትኸፍሎ ዋጋ እዩ ቱ ዝለዓለ ብሄራዊ ክብሪ እውን ተባሂሉ ዝፅዋዕ ምእንተ ብሄር ኢልካ ምግዳል ምቅላስ ምስዋዕ እዩ ብሄራዊ ሓደጋ እንትወድቕ ትገብሮ እዩ እሱ ርኢናዮ ኢና ብተግባር ማንም ሰቢኽዎ ማንም ኣምሂርዎ ማንም ኣቢልዎ ዘይኮነስ ባዕሉ ትብሄርተኝነት ተፈጥራዊ ምዃኑ ሰብኣዊ ምዃኑ ናይ ትግራይ ዘመስከረ እዩ ስለዚ ሓበራዊ ተረኽ ነይሩ ድሕሪ ናይ ፕሪቶርያ ስምምዕነት እዚ ፈረኽረኽ እናበለ ኸይዱ እዩ ንፈርስ ኣለና ዘብለና እውን ንሱ እዩ ኣንጻርቱ ተረኽ ንሱ ኣንጻርቱ ብሄራዊ ረብሓን ተረኽን ንሱ ዝግበር ክያዶ ብኻልኣይ ደረጃ ኣብ ሓደጋ እቲና ዘሎ እዩ ሳልሳይ ክህሊ ዘሎ ብሄራዊ ቃልሲ ናይ ሓባር ፖለቲካዊ ፕሮጀክት እዩ እንታይ ኢና ንደሊ ንስዋ ኣለና ንቃለስ ኣለና ሕዚ እውን ንቃለስ ኣለና ግን እንታይ ኢና ክንዓውት ንደሊ እንታይ እቲ ፕሮጀክት ናት ናይ ሓባር ፕሮጀክት ትማሊ ብሓደ ኮይንና ዝተዋደቕናሉ ፕሮጀክት ሎሚ በየሎ ሎሚ በብመንገዱ ኮይንና ንንባዕልና ክንታኸን ከለና እቲ ዝተቃለስናሉን ዋጋ ዝኸፈልናሉን ፖለቲካል ፕሮጀክትና ኣብ ምንታይ ብርኪ ኣሎ ዝብል ሕቶ ክንሓትት ይግበአና ሎሚ እዚኦም የለውን ንንባዕልና ኢና ንነኸስ ዘለና ብፍላይ ድማ ኣብ ተቃውሞ ዘለና ሓይልታት ካብዙ ንኸዶ ዘለና ጨላልቃ ዘጽድፍ ኣካይዳ እክብ ኢልና ውሽጣዊ ቃልሲ ጌርና ምትዕራይ እንተዘይምፂና ክግበር ዝግብኦ ክንገብር እንተዘይክኢልና በዚ ንኸዶ ዘለና ኸይዲ ጥፍኣት ትግራይ ኢና ነፋጥን ዘለና ንጠፍእ ኢና ዘለና ከም ኢንቲቲ ትግራይ ንምርኣይ እውን ኣብ መሰከፍ ኩነታት ኢና ዘለና ማለት እዩ እቲ ካልእ ካብቶም ኢኒሽቲቭስ ዝበልናዮም ክልተ ናይ ምኽክር ወይ ናይ ዘተ ተበግሶታት ኣለዉ ብትግራይ መዳይ ዘሎ ናይ ጉባኤ ዘተ ዝበሃል ዝተጀመረ ጉባኤ ነይሩ በቲ ካልእ ድማ ናይ ኢትዮጵያ ናይ ምኽክር ኮሚሽን ዝበሃል ኣሎ እዞም ክልተ መድረኻት እዚኣቶም ናይ ዘተን ምኽክርን መድረኻት እዮም ክልቲኦም ግን ነፂልካ ምርኣይ ኣገዳሲ እዩ ዓባና ዝርአ ዘሎ ምትሕውዋስ ኣሎ ምትሕውዋስ ጥራሕ ዘይኮነ ኣብ ገለገሊኡ ነቲ ናይ ትግራይ ናይ ዘተ ተበግሶ ኣቆናፂብካ ነቲ ናይ ኢትዮጵያ ናይ ምኽክር ኮሚሽን ጭራ ምዝራግ ዝመስል ነገር ግን ኣሎ ኩሎም ናይ ዘተ መድረኻት እዮም ብትሕዝቶኦም ብሕጋዊ መሰረቶም ብኤክስፔክትድ ኣውትካም ናይዞም ዘተታት እዚኣቶም ተገምጊሞም ኣይኮነን መርገፂ ዝትሓዝ ዘሎ ኣብ ኩሉ ስኸፍታ ክህልየና እዩ ብዝኾነ ይኹን መንገዲ ድማ ዘተ እምቢ ይበሃልን ዘተ የድልን ኣይበሃልን ነገር ግን ቀዳምነት ክወሃቦ ዝግብኦ መን እዩ ኣብዚ ዘተ እዚ እንታይ ክንዕውት ይግባእ መንከ ኣበየናይ ናይ ዘተ መድረኽ ናይ ምስታፍ ሞራላዊ ቅቡልነት ሕጋዊ ቅቡልነት ኣለዎ ዝብሉ ሕቶታት ተሓቲቶም ክንሳተፍን ዘይክንሳተፍን ክንውስነ ዝግበአና እናሃለወ ሕዚ እውን ዝገንሐና ዘሎ ትህልኽ እቲ ናይ በተኹ ፖለቲካ ስለ ዝኾነ ሓዋዊስና ንሪኦ ኣለና ኣብ ክልቲኡ ጥዑይ ዘይኮነ ኣካይዳ ኣሎ ማለት እዩ በቲ ና ትግራይ ንጀምር እንተኢልና ጉባኤ ዘተ ብሕጊ ዝተጣየሸ ጉባኤ ዘተ ኣሎ እዚ ጉባኤ ዘተ እዚ ከም ውድብ ናጽነት ካልኦት ውድባት እውን ብፍላይ ድሕሪ ናይ ፕሪቶርያ ስምምዕነት ኣውራ ኣጀንዳ ኮይኑ ዝወፀ ሓሳብ እዩ ፖሊሲ 00 ኢልና ክንመጽእ ከለና ዘተ ጌርና ብፖሊሲ 00 ሽግግር ክንፈጥር እዩ ነይሩ ትኸይዲ ማንም ግዳይ ዘይኾነሉ ሕሉፍ ዓፂና ጽባሕ ጥራሕ ንሪእየሉ ብሄር ነድሕነሉ ኣሳዳድን ተሳዳድን ዘይብሉ ኮይኑ ክዛዘም ብሄር ድማ ናፍቲ ዝሓሸ ብርኪ ክሓልፍ እዩ ነይሩ ካልኦት ውድባት እውን ዘተ ብተደጋጋሚ ፀዊዖም እዮም ዘተ ግን ክፍጽሞ ዝኽእል ናይ ሕጊ ማዕቀፍ ኣውፂኡ ክፍጽም ዝኽእል መንግስቲ ስልጣን ዘሎ ኣካል መንግስቲ ይኹን ጊዜያዊ ምሕዳር ይኹን whoever ግን ሕጊ ኣውፂኡ ክፈጽም ዝግብኦ ኣብ ስልጣን ዘሎ ኣካል ድሕሪ ብዙሕ ውፃእ ውረድ ናይ ትግራይ ጊዜያዊ ምሕዳር ብጀነራል ታደሰ ወረደ ዝምራሕ ናይ ዘተ ጉባኤ ብሕጊ ጣይሸየ ኢሉ እቲ ጉባኤ ንሱ ብዙሕ
ጸገማት ኣለዎ እቶም ጸገማት ሓደ ናይ ፈጣጥራ ጸገም ኣሎ አ ፕሮሲጀሩ ጸገም ኣሎ ናይ ሓቋፍነት ጸገም ኣሎ ናይ ተጸዋዕነት ጸገም ኣሎ ናይ ዕላማ ጸገም ኣሎ ግልጽ ገይሩ ሽግግር ንሓሰበ ዝተጣየሸ ኣይኮነን በሰነድ ደረጃ እንተሪኢናዮ ማለት እዩ ነገር ግን after zata ጉባኤ ዘተ ዘለው አቦታት ከነخبر ስለዝግባ በመሰረቱውን ክንዛተ ኢና ክንሸማገል ኢና እንተልናስ አቦታት ካብ ኢየሩሳሌም ወይ ካብ ቫቲካን ወይ ካብ ጀርመን ክንምጽ ስለዘይንኽእል ቶም ዘለው አቦታት ስለዝኾኑ አቦታትና ነቶም አቦታት ክብር ክንህብ ንሳቶም ዝመርሕዎ ጉባኤ ዘተ ድማ ከይፈሽል ዕላምኡ ክዓውት ስለዝግባእ ብዝብል ክንሳተፍ ኣብ ከይድውን ትምትእምማን እናፈጠርና ክንከይድ ምክንያቱ ጉባኤ ዘተ ናይ ሌጂቲመሲ ክራይሲስ ይገጥምዎ እሱ ብዝቀርፍ መንገዲ እናተሳተፍና ክንዓውት ጽቡቕ ምረድዳ ጌርና ነርና ምስቶም ኣፍቲ ጉባኤ ዘለው አቦታትን ካልኦት ሕዋትን ማለት እዩ ኣብ ከይዲ እቲ ብጣዕሚ ዕንቅፋት ዝኾኖም ማሕንቆ ዝኾኖም ነቶም ኣባላት እቲ ጉባኤ ይኹን ነቲ ከይዲ ዘተ ትናይ ሕወሓት ዓንቀፋይ ሮል እዩ ሕዝውን ፈለማ ኣይሳተፍን ብዝብል ቀጺሉውን ተሳተፍቲ እንትልእኽ እቲ ጉባኤ ንምጭዋይ ዝኽየድ ርሕቀት ነዊሕ ምዃኑ ምፍርራሕውን ሓዊስካ ማለት እዩ ምፍርራሕውን ሓዊስካ ከምኡ ስለ ዝነበረ በቲ ዝድለ ፍጥነት ክኸደይ ከኣለን ግን ሕዝውን ተስፋ ይንቆርጽ ሕዝውን ተስፋ ዘይንቆርጸሉ ምኽንያት ቅንዕና ዘለዎም ኣቦታት ቅንዕና ዘለዎም ኣሕዋት ትለውጥ ክመጽእ ዝደልዩ ኣባላት ስለ ዘለዎ ኣብቲ ጉባኤ ምርድዳእ ስለ ዝከኣል ምስኣቶም ካብኣቶም ወፃእ ካልእ ሰብ ክነምጽውን ስለ ዘይንኽእል ተስፋ ከይቆረጽና ትዝግባእ ለውጥ ዘምጽእ ዘተ ውሽጣዊ ዘተ ክግበር ናይ ትግራይ ዘተ እዩ ናይ ተጋሩ ካብ ኢትዮጵያ ካብ ካልእ ግዳማውያን ሓይልታት ዝነጽሐ ናይ ውሽጢ ናይ ተጋሩ ጥራሕ ዘተ እዩ ክኸውን ዝብል እምነት እዩ ዘለና ብኡ ክኸይድ ንደሊ ናይ ተጋሩ ዘተ ኮይኑ ናይ ተጋሩ ትካል ምሰምጽአ ብፕሮሰስ ካብኡ ድማ ኢንስቲትዩሽን ብምፍጣር ናይ ተጋሩ ኮይኑ ናይ ተጋሩ ትካል ኢንስቲትዩሽን ምሰምጽአ ትግራይ ዝውክላ ብመረጻ ኣቢላ እተቆሞ ዝውክላ ብሔራዊ መንግስቲ ምስ ሓዘት እያ ምስ ኢትዮጵያ ክትዛተ ትኽእል ኣብ ናይ ኢትዮጵያ ምክክር ኮሚሽን ትግራይ ወኪሉ ክማኽር ዝኽእል ዝተመረጸ ናይ ትግራይ ሌጂቲሜት ሌጋል መንግስቲ ደኣምበር ማንም ፖለቲካዊ ውድብ ማንም ሽማግለ ክኸውን ይኽእል ትግራይ ወኪሉ ክዛተ ይኽእል ክማኽር ይኽእል ናብ ኢትዮጵያ ንውልቁ ወኪሉ ክገብሮ ዝኽእል ነገር መሰሊ እንተኾነ ሕዝቡን ከምቲ መጀመርያ ክገልጾ ዝፈተንኩ ብትሕዝቶ ክዕቀኑ ክኽእሉ ኣለዎም ዞም ኣካላት እዚኣቶም የኢትዮጵያ ምክክር ኮሚሽን ዝበሃል ትካል እንታይ ዕላምኡ ብሕጊ ዝተጣየሸ ትካል ይስውን ስለዚ በቲ ሕጊ ዝተውሃቦ ማንዴት እንታይ እዩ ሕገ መንግስታዊ ጉዳያት ክርእዩ ዋላት ፌደራል ስርዓት ናይ ምስትኽኻል ምምኽኻር እውን ክገብር እዩ ምኽሪ ሓሳባት ክእክብ እዩ ናይ ወሰን ናይ መንነት ሕቶታት ዝምልከቱ ክድህስስ እዩ ይድህስስ እዩ እዚኦም ከዓ ዓበይቲ ሕገ መንግስታዊ ሕቶታት እዮም ሕገ መንግስቲ ምምሕያሽ እውን ሓዊሱ ማለት እዩ ዝዝቲ በዚ ማንዴት ዝተገበረ ኣካል እዩ ዝኾነ ፖለቲካ ፓርቲ ናይ ኢትዮጵያ ሕገ መንግስቲ ኣብ ምምሕያሽ ንትግራይ ወኪሉ ክቐርብ ንዝኾነ ብሔር ኣብ ትግራይ ወኪል ዘይብላ ብሔር መንግስቲ ዘይብላ ብሔር ትግራይ ጥራሕ ኣብ ኢትዮጵያ ካልኦት ዝመረጽዎም ይሕመቕ ይጸብቕ ብዘይገድስ ዝመረጽናዮም ዝበልዎም መንግስታት ኣለዎም ቶም ዝተመረጹ ዝተባሃሉ መንግስታት ወኪሎም ድላም ይግበሩ ናይ ኢትዮጵያ ስርዓት ምስትኽኻል ወይ ሕገ መንግስቲ ምምሕያሽ ናይ ወሰን ይኹን ናይ መንነት ሕቶታት ምምላስ ዝምልከት ግን ኣይኮነን ብፖለቲካ ፓርቲታት ዋላቱ ባዕሉ 4 ኪሎ ዘጣየሸ ጊዜያዊ ምምሕዳር እውን ንትግራይ ክውክል ዝኽእል ቁመና ይብሉን ቅቡልነት ይብሉን ዋላቱ ጊዜያዊ ምምሕዳር ትግራይ ወኪሉ ከመኻኸር ሌጂቲሜት ኣይኮነን ኣይኽእልን
ትግራይ ፍሪስካ አብዝ ፈረሰ ዝተኸልካዮ ምስለኔ ሒስካ ንዑ ተማኸሩ ካሊ ጥፋት አይኸውንን አፍዞም ሕገ መንግስታዊ ንብሎም ዘለና ጉዳያት ብሕገ መንግስታዊ መስርሕ ዝምለሱ እዮም ናይ ወሰን ሕቶ ይኹን ናይ መንነት ሕቶ ይኹን ናይ ሕገ መንግስት ምምሕያሽ ጉዳይ ይኹን ብሕገ መንግስታዊ መስርሕ ዝምለስ እምበር ብኮሚሽን ዝምለስ አይኮነን ወይ ዝፈረሰ ክልል መንግስት ዘይብሉ ክልል ዘራይ የብሉን ብዝብል ከይዲ አውድቀቱ ዝኾነ አካላት አኻኺብካ ተማኺረ እዚ ገይረ ዝበሃል ትክክል አይኮነን ጥራሕ አይኮነን ከሙድብ ናጽነት ዘካይዳዚ መቀጸልታ ናይቲ ትግራይ ናይ ምጥፋእ ፕሮጀክት እዩ ኢልና ኢና ንወስዶ መቀጸልታ ተአዊጅ እዩ ጀኖሳይድ ተፈጺሙና ሓዘ ዝግበሩ ዘለዉ ክያዶታት ብናይ ፕሪቶሪያ ስምምዕነት ክምለሱ ዝግብኦም ናብ ኮሚሽን ምምላስ ብሕገ መንግስታዊ ኸይዲ ክምለሱ ዝግብኦም ናብ ኮሚሽን ኮሚቴታት ምምላስ ዘካይዳዚ ትክክል አይኮነን ሌጋሊ ትክክል አይኮነን ሞራሊ ኤንድ ፖለቲካሊ ውን ትክክል አይኮነን ዝተጋገ ካይዳ እዩ ብወነ ዘይንሪኦ ዘለና ጉዳይ እዩ ናይ ትግራይ ሓይልታት ብትሕዝቶ ክንምርምሮ እዩ ዝግበአና እዚ ብወነ ኢና ክንሪኦ ዘለና ስለዚ ሙሉእ ንሙሉእ ክንጸግ ዝግብኦ እዩ ናይ ምክክር ኮሚሽን ዝበሃል ኮሚሽን ብወገን ትግራይ ንትግራይ ወኪሉ ክሳተፍ ዝኽእል ዝተመረጸ ቅቡልነት ዘለዎ መንግስት እስካዕ ዘየለ ምምኽኻር እሞ ድማ ሕገ መንግስት ናይ ምምሕያሽ ምምኽኻር ወይ ናይ ወሰን ጉዳይ ናይ ምውሳን ምምኽኻር ወይ ናይ ተመዛበልቲ ጉዳይ ናይ ምምላስ ዘይምምላስ ምምኽኻር ናይ መንነት ናይ ሪፈረንደም ከምዚኦም ዝኣመሰሉ ዓበይቲ ጉዳያት ክትመክር ተኾይና ትግራይ መንግስቲ ክህሊ ኣለዎ ዝተመረጸ መንግስቲ ናይ ፕሪቶሪያ ስምምዕነት ብምልአት ናይ ምፍጻም ግዴታ ዘሎ ጊዜያዊ ምምሕዳር እዩ ምዝ ጊዜያዊ ምምሕዳር እዚ ምዝርራብ ዝከኣል ብዛዕባ ናይ ፕሪቶሪያ ስምምዕነት ኣብ ፕሪቶሪያ ስምምዕነት ድማ ዘለው ዓበይቲ ማንዴታት ናይ ጊዜያዊ ምምሕዳር እቲ ስምምዕነት ምፍጻም ተመዛባላይ ምምላስ ናብ መረጻ ምሽጋር እዩ ሰላምን ጸጥታን ምኽባር እዩ ካብዚ ዝዘለለ ብሄራዊ ዋኒናት ናይ ምውሳን ስልጣን ዘለዎ ጊዜያዊ ምምሕዳር የለን መጻኢ ናይ ትግራይ ዝምልከት ናይ ምምኻር ይኹን ናይ ምውሳን ስልጣን ዘለዎ ጊዜያዊ ምምሕዳር ይኹን ካልእ ሓይሊ የለን ዋላ ሓደ ትግራይ ክውክል ዝኽእል ሌጂቲሜት አካል የለን ሰራዊት ይውክሎ ጊዜያዊ ምምሕዳር ይውክሎ ውድባት ይውክሉ ዝኾነ አካል መጻኢ ትግራይ ዝምልከት ኮፍ ኢሉ ምስ ኢትዮጵያ ዘቲ ክውስን ዝኽእል ዋላ ሓደ አካል የለን ዝተመረጸ መንግስቲ እዩ ክህልየና ዘሎ ስለዚ በዚ ክረአ ዘሎ ምስቲ ናይ ኮሚሽን ዝምልከት ስለዚ ፈለማ ቀዳምነት ዘድልዮም ንሓይልታት ትግራይ ቀዳምነት ዘድልዮም ፖለቲካዊ ዛዕባታት ምፍላይ ትናይ መጀመርያ ወሳኒ ጉዳይ ኣብ ትግራይ ናይ ፕሪቶሪያ ስምምዕነት ብምልአት ምፍጻም ቀዳምነት ዘድልዮ ጉዳይ እታ ዝነበረት ትግራይ መሊስካ ምውናን ቀዳምነት ዘድልዮ ጉዳይ አውዝዊ ሰላምን ጸጥታን ምኽባር ኣሎ ናይ ወሰን ግዝአት ወሰን ናይ ምኽባር ጉዳይ ኣሎ ተመዛበልቲ ውሕስ ብዝኾነ መንገዲ ምምላስ ኣሎ ከም ፓኬጅ ማለት እዩ ተመሊሶም እንደገና ሃፍቲ ንብረቶም ዝረኽብሉ እንደገና ህይወት ዝጅምርሉ ኣብቲ ዝምለሱሉ ዓዶም መረበቶም ስለ ዝኾነ ይውሓድ ይብዛሕ ሃፍቲ ንብረት ነይርዎም እዩ ትራክተር ዝነበሮ ድዩ ዋላ ባጃጅ ዝነበረቶ ሊስትሮ ዲ ነይርዎ ዋላ ድኳን ነይርዎ ብዘይገድስ ሕርሻ ዲ ነይርዎ ገዛ ብዘይገድስ ትዝነበሮ ሃፍቱ ዝረኽበሉን ህይወት ከም በሓድሽ ዝጅምረሉን ኩነታት እዩ ክመዓራረ ዘሎ እዚ ድማ ምስ ማሕበረሰብ ዓለም ኮይንካ ተዛቲኻ ዝፍጸም ጉዳይ ናይ ፖለቲካ ሃልኪ ጌርካ ተመዛባላይን ሰብአዊ ጉዳያትን ፖለቲካ ክትገብሮም ግቦ ኣይኮነን ስለዚህም ቀዳምነት የድልዮም ናይ ውሽጢ ናይ ሰላምን ጸጥታን ጉዳይ ቀዳምነት የድልዮ በዘቢልካ ናብ መረጻ ምሽጋር ቱ ኣብ ምዕራፍ ሓደ ክግበር ዝግብኦ ፖለቲካዊ ፕሮጀክት ናይ ኩሎም ሓይልታት ፖለቲካ ክኸውን ኣለዎ ኢና ንብል እዚ ንምግባር ዓቕሚ ዘለዎ ክደራደር ዝኽእል ቅቡልነት ኣመኔታ ዘለዎ ካብ ጫፍ ክሻብ ጫፍ ናተይ ዝብል ህዝቢ ናተይ ዝብሎ ሓቋፊ ትካል ዘለዎ ጊዜያዊ ምሕዳር ክህል ኣሎ ስለዚ ናይ መጀመርያ ምዕራፍ ቃልስና
أوزيك خون أنت خوينو قلنا وتخنت أو كبل الله بهلخ يتبع عدي قال ما لازولو نجارات ترجو ما يبلون كبد خزرقة أكون يلن يتبع عدي كتتصابق كبد زرقة أسوون يلن نحن نبلزلنا يتبع عد خوينا حزب وسينو يتبع خدنبر تخوين كون فلما تهلون نايملس نايهلون حتى يتناي مجمر حتى زول هذه تقرأي فريس الله من قصنت فريس والله سبات حضرلون رأى لنا هنا أو كبيد عطوينا زلنا سلاز أزي كعجت زخيل ناب نور النت كم سألنا ناب زخيل كنتات نملس نور بنوري تكايز الله فتح سرعة بعمز يقعصات إذا الله عديتات دكانن صوتنن بخوينات وديين ما يقرب وزستينس إلى نفس قاين زلوا تقادلتنا خمي يخونو خمزلو نريهم زلنا هنا بخل مداي مالتي أو وشت زلوا برخا زلوا من شكت اللهم كم زلوا نرى لنا هنا حدهم لازم نبقى قلب خام ملاس تناي مجمريا قداي نكبر نبقى قلبنا نملس عدنا دحن حلفنتي زي ولداو حلفنتي تاريخاو حلفنتي احلف كان ما نمتو يكون خفل زقبو مسوات انتهالي تكفل تاريخ حريقه منهم تقبري تخيل افت تاريخ خازلها نقلدك عدي متفاقن تخكل اي خونن نمبالي يغني اللي سلاز مصح